ኣብ ሲኔማ ሰመረ ጥዑሙ ዝነቀ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት። ንዕለት 18 ሚያዝያ 2024 ሓደሽቲ ዕለታዊ ዜናታት ስፖርት። ግጥም ሓራምስ ክለባት ኤውሮጳ ማንቸስተር ሲቲን ሪያል ማድሪድን 120 ደቓይቕ ትርግታ ልቢ ዓለም ሒዙ ድሕሪ ምጽናሕ ብዓወት ሪያል ማድሪድን ጁድ ቤሊንግሃምን ተዛዚሙ። ኣርሰናል ኣብ ሜዳ ባየር ሙኒክ ኣይቀንዐን፣ ካብ ርብዒ ፍጻመ ተኾሊፋ። ሰላም፣ ከመይ ትውዕሉ ክቡራት ተኸታተልቲ ሲኔማ ሰመረ? እንኳዕ ናብዛ ቻነል ብሰላም መጻኹም። ኣቐዲምና ግን ነዛ ቻነል ሳብስክራይብ፣ ነዛ ቪድዮ ኸኣ ላይክን ሼርን ኮመንትን እንዳገበርኩም ክሳብ መወዳእታ ክትከታተሉ ብኽብሪ ንዕድም። ሰናይ ምክትታል። ግጥም ሓራምስ ክለባት ኤውሮጳ ማንቸስተር ሲቲን ሪያል ማድሪድን 120 ደቓይቕ ትርግታ ልቢ ዓለም ሒዙ ድሕሪ ምጽናሕ ብዓወት ሪያል ማድሪድን ጁድ ቤሊንግሃምን ተዛዚሙ። ብዙሓት ተንተንቲ ናይ ፍጻሜ ግጥም ቻምፒየንስ ሊግ ኤውሮጳ እዩ ክብሉ እዮም ዝገልጽዎ። ኣብዛ ግዜ ብዘሎ ህሉው ብቕዓት ተጻወተንን ኣሰልጠንተንን ዝዳረገአን ክለባት የለዋን። ክልቲአን ክለባት ኣለዉ ዝበሃሉ ከዋኽብቲ ናይዛ ፕላኔት ዝሓቖፋ እየን። ክልቲአን ክለባት ኣብ ሃገረን ኣብ ዘሎ ሊግ ኣብ መሪሕነት ዘለዋ ጋንታታት እየን። ማንቸስተር ሲቲ ጸወታ ተቖጻጺርካ ጎላት ኣብ ምውሓዝ ዝዳረጋ ክለብ የብላን። ሪያል ማድሪድ ከኣ ብትገብሮ ድልዱል መስመር ምክልኻልን በርቃዊ መልሰ መጥቃዕትን ተመዝግቦ ጎላትን ትዳረጋ ጋንታ የላን። ክልቲአን ጋንታታት ንፍልስፍና ጸወተአን ብምልኣት ዘተግብሩ ሓደገኛታት ተጻወትቲ ኣለውወን። ብኹሉ መዐቀኒታት ርክበን ነፍሲ ወከፍ ኣፍቃሪ ኩዕሶ እግሪ ዝሰልብ ኮይኑ እዩ ዝሓልፍ። ብፍላይ ከኣ ኣብዚ ውሽጢ 3 ዓመታት ኣብ ተደጋጋሚ ርክበን ዘርኣዮ ህልኽ ቀመም ቻምፒየንስ ሊግ ኤውሮጳ ኮይኑ እዩ ዘሎ። ኣብዘን ዝሓለፈ ዓመታት ካብ ርክብ ክልቲአን ጋንታታት ዝተዓወተት ጋንታ እያ ንዋንጫ ቻምፒየንስ ሊግ ኤውሮጳ ወሲዳታ። ሎሚ ዓመት እውን ተመሳሳሊ ግምት ተዋሂብወን እየን ጸወተአን ተጀሚሩ። ኣብ ቀዳማይ ርክብ እዘን ጋንታታት ኣብ ሜዳ ማድሪድ በርናቦ ጎላት ከም ኣይሂ ዝፈሰሶ ግጥም እዩ ተኻይዱ ነይሩ። ኣብቲ ቅድሚ ጸወታ ኣጥቃዓይ ሲቲ ነበር ኣርጀንቲናዊ ኣጉዌሮ ብዝሒ ጎላት ክምዝገብ ኢሉ ዘትሓዘሉ ግጥም ከም ግምት ኣጉዌሮ ሽዱሽተ ጎላት ተመዝጊቡ። ክልቲአን ጋንታታት ከኣ 3 ብ3 ተፈላለየን ነይረን። ድሕሪ ናይ ቀዳማይ እግሪ ርክበን ግን ኣብ ሜዳ ሲቲ ይካየድ ምስ ምዃኑ ዝበዝሐ ናይ ዓወት ግምት ንማንቸስተር ሲቲ እዩ ተዋሂብዋ። ቅድሚ ጸወታ ካብ ዝነበሩ መግለጺታት ኣቓልቦ ማዕከናት ዜና ዓለም ዝወሰደ መግለጺ ናይቲ ኣብ መሬት ሃገሩ መጺኡ ኣንጻር ሲቲ ዝተሰለፈ ጁድ ቤሊንግሃም እዩ ነይሩ። ጁድ ቤሊንግሃም ኣብ መግለጺኡ ንሕና ሪያል ማድሪድ ኢና፣ ሪያል ማድሪድ ከኣ ናይ ዓወት ጋንታ እያ፣ ፈጺምና ኣይንሰዓርን ኢና ክብል እዩ ብርእሰ ተኣማንነት ገሊጹ ነይሩ። እንሆ ኸኣ እዚ ንማእከል ሜዳ ሪያል ማድሪድ ከም ዋልታ ገቲሩ ንደብዳብ መጥቃዕቲ ሲቲ ኣብ ምፍሻልን ንተኸላኸልቲ ጋንቱ ኣብ ምሕጋዝን ተጸሚዱ ዘምሰየ ኮኸብ ነታ ብገዲም ኣባላ ፍጹም ቅላዕ ስሒታ ተመሪሓ ዝነበረት ጋንቱ ብውሕልልቲ ቅላዕ መሊሱ ናብ ጎደና ዓወት መሊሱ ከም ትሓልፍ ገይርዋ ኣሎ። ናብዚ ግጥም ናይዘን ሓራምዝ ኤውሮጳ ምስ ንምለስ ጓርዲዮላ ንኤዲሰን ሓላው ልዳት ኣካንጂን ዲያዝን ማእከል ንጓርዲዮል ብጸጋም ነቲ ኣብ ማህረምቲ ዝቐነየ ፈጣን ዎልከር ከኣ ኣብ የማናይ ምክልኻል እዩ ተሰሊፉ። ምምላስ ዎከር ናብ ሜዳ ንምንቅስቓስ ቪንሰንት ጁኒየር ከንቱ ከም ዝገብር ብኣግኡ ተገሚቱ ነይሩ። እዚ ተኸላኻላይ ከኣ ምስ ዕድሚኡ ዘይዳረግ ፍጥነቱ ተጠቂሙ ንየማናይ መስመር ገጥ ኣቢልዎ ኣምስዩ። ንማእከል ሜዳ ከም መሃንድስ ኮይኑ ክመርሕን ድልድል ኮይኑ ከራኽብን ሓላፍነት ዝተዋህቦ ሮድሪ ነይሩ። ኣብ ቅድሚኡ ከኣ ደብሮይናን ሲልቫን ማእከል ፎደንን ግሪሊሽን ከኣ ብኽንፊ ተሰሊፎምሉ። እቲ ሕማም ርእሲ ተኸላኸልቲ ማድሪድ ክኸውን ዝተገመተ ሃላንድ ከኣ ኣብ ቦትኡ ሓዘ። ጓርዲዮላ 4-1-4-1 ቅዲ ኣሰላልፋ እዩ መሪጹ። ኣንቸሎቲ እውን ንሉኒን ሓላው ልዳት፣ መንዲ፣ ናቾ፣ ሩዲገርን ካርቫሃልን ተኸላኸልቲ፣ ክሩስን ካማቪንጋን ኣሰርቲ፣ ቤሊንግሃም፣ ሮድሪጎን ቫልቨርደን እንዳከፋፈሉ ከጥቅዑ፣ ቪንሰንት ጁኒየር ከኣ ቅድሚት 4-2-3-1 ቅዲ ኣሰላልፋ ገይሩ እዩ ወሪዱ። ጸወታ ክጅመርን ሲቲ ኩዕሶ ረጊጻ ክትጻወትን ሓደ እዩ ነይሩ። እንተኾነ ዝጥቀስ ፈተነታት ኣካይዳ ሓደገኛ መጥቃዕትታት ዝፈነወት ማድሪድ እያ ነይራ። በዚ መሰረት ማድሪድ ሰለስተ ናይ ሸቶ ፈተነታት ከተካይድ ከላ ሲቲ ግን ባዶ ፈተነ ሸቶ እያ ኣካይዳ። ብኸምዚ ኸኣ ሪያል ማድሪድ ኣብ መበል 12 ደቂቕ ቤሊንግሃም ካብ ማእከል ዘበገሳ ጁኒየር ከኣ ዝቖረጻ ጎል ካብ ሮድሪጎ ብምርካብ መሪሕነት ተቐበለት። እዛ ጎል ሓደገኛነት ዘይምሕሮ ኣጥቃዕቲ ማድሪድ ዝተረኣየላ እያ ነይራ። ሲቲ ዝተመዝገበታ ጎል ከተሕዊ ኣብ ከቢድ ጻዕሪ እያ ኣትያ። በንጻሩ ማድሪድ ሓይላ ምክልኻል ብምግባር እያ ንፈተነታት ሲቲ ከተምክን ተራእያ። ክሳብ ዕረፍቲ ዝኣክል ከኣ ሲቲ 61 ሚእታዊት ናይ ጸወታ ብምቁጽጻር ኣርባዕተ ዕላመአን ዝሓለዋ ፈተነታት ኣካየደት። ብዘይካዚ እውን ትሽዓተ ናይ ኩርናዕ ቅላዓት ረኸበት። ክሳብ ዕረፍቲ ዝኣክል ኣብ ሓያል ስራሕ ዝተጸምደ መስመር ምክልኻል ማድሪድ ግን ጎል ከዝርቕ ኣይከኣለን። ድሕሪ ዕረፍቲ እውን ዋላ እኳ ሲቲ ሓያል መጥቃዕትታት እንተካየደት ቀዳመይቲ ጎል ንኸተመዝግብ ግን ክሳብ 76 ደቂቕ ክጽበ ነይርዋ። እዛ ጎል ርኡይ ጽልዋ ናይቲ ንግሪሊሽ ቀይሩ ዝኣተወ ዴኩ ነይርዋ። ዴኩ እትው ኢሉ ንመስመር ምክልኻል ማድሪድ ብፍላይ ከኣ ንካርቫሃል ግዳይ እዩ ገይርዎ። እዚ ተጻዋታይ ብፍጥነቱን ናይ ምሽካዕ ጥበቡን ተጠቂሙ ዕብለላ ሲቲ ፍረ ንኽህልዎ ዓቢ ተራ እዩ ተጻዊቱ። ብድሕሪ እዚ ግን ክሳብ 90 ደቂቕ ዝመልእ ፈተናታት ሲቲ እኳ ከም ማይ እንተወሓዘ ናይ ኣንቸሎቲ መንደቕ ምክልኻል ግን ዝብሳዕ ኣይነበረን። 90 ደቂቕ ተወዲኡ ኸኣ እንደገና 30 ደቂቕ ተዋህበን። ኣብዚ እውን ሲቲ ካብ ኣሂ ፈተነታት ኣየዕረፈትን። ማድሪድ ግን ብቐሊሉ ጎል ዝምዝገባ ጋንታ ኣይነበረትን። ኣብዚ ግጥም ፔፕ ጓርዲዮላ ዝከኣሎ ገይሩ እኳ ጎል እንተዘይረኸበ ጸወታ ኣብ ምዝዛሙ ግን ነቶም ናይ ጎል ማሽናቱ ሃላንድን ደብሮይናን በብእብረ ካብ ሜዳ ቀይሮም። ጸወታ ኸኣ 120 ደቂቕ 1 ብ1 ብጠቕላላ ናይ ክልተ እግሪ ኸኣ 4 ብ4 ተዛዚሙ ናብ ፍጹም ቅላዕ ኣምርሐ። ዘይምህላው እዞም ክልተ ብዙሕ ግዜ ፍጹም ቅላዕ መቕጻዕቲ ናይ ምህራም ልምዲ ዝጸንሖም ተጻወትቲ ኸኣ ንጓርዲዮላ ኣብ መወዳእታ ግዳይ ገበሮ። ኣብተን ዝነበራ ናይ ፍጹም ቅላዕ ቅላዓት ንቀዳመይቲ ፈተነ ሲቲ ኣልቫረዝ ብውሕሉል ኣገባብ እዩ ምስ ሰኪዐት ጸንቢርዋ። ብድሕሪኡ ዝሃረመ ሞድሪች ካብ ማድሪድ ከኣ ስሒቱ ንሲቲ እኳ መሪሕነት እንተተሓዛ በርናንዶ ሲልቫን ኮቫችችን ግን ንጋንትኦም መሪሕነት ስኢና ከም ትብለጽ ገበርዋ። ኣብ መወዳእታ ኸኣ እታ ቤሊንግሃም ዘበራበራ ማድሪድ 4 ብ3 ተዓዊታ ናብ ፍርቂ ፍጻመ ሰገረት። ድሕሪ እዚ ግጥም ኣሰልጣኒ ሲቲ ጓርዲዮላ ኣብ ዝሃብዎ ጋዜጣዊ መግለጺ መጀመርያ ንማድሪድ ስለ ዝሓለፉ እንቋዕ ሓጎሶም፣ ቀጺለ ኩሉ እቲ ዝከኣለና ጌርና ኢና፣ ንጸወታ ተቖጻጺርናዮ፣ ፈተነታት ኣካየድና፣ እንተኾነ ብስምረት ስለ ዝተኸላኸሉ ክንሰግሮም ኣይከኣልናን። ወላ ሓንቲ ዝበሃል ነገር የለን፣ ንሳ እያ እቲ ሓቂ ክብል እዩ ሓቢሩ። ኣሰልጣኒ ማድሪድ ኣንቸሎቲ ብወገኑ ከም ዘሳቕዩና ንፈልጥ ነይርና፣ ናይ ብሓቂ ኸኣ ኣሳቕዮምና እዮም። ጸወታ ኣብ ኢዶም እዩ ነይሩ፣ ግን ከኣ ናይ ግድን ክንጻወሮ ነይርና። ኣብ መወዳእታ ኸኣ ተዓዊትና፣ ብተጻወትተይ ግን ኣመና ሕቡን እየ ክብል እዩ ሓቢሩ። ኣርሰናል ኣብ ሜዳ ባየር ሙኒክ ኣይቀንዓን፣ ካብ ርብዒ ፍጻመ ተኾሊፋ። ኣብ ተመሳሳሊ ግጥም ርብዒ ፍጻመ ቻምፒየንስ ሊግ ኤውሮጳ ኣርሰናል ኣብ ሜዳ ሙኒክ ከይዳ ገጢማ ነይራ። ኣብ ዝሓለፈ ርክብ ናይዘን ጋንታታት ኣብ ሜዳ ኣርሰናል 2 ብ2 ስለ ዝተፈላለያ ንሙኒክ ኣርባሒ ዝኾነ ውጽኢት ክምዝገብ እዩ ተገሚቱ ነይሩ። ኣርሰናል ኣብዚ ግጥም ዝከኣላ እኳ እንተገበረት ክሰልጣ ግን ኣይከኣለን። ኪሚች ብዘመዝገበላ ሓንቲ ሸቶ 1-0 ተሳዒራ ብጠቕላላ 3 ብ2 ውጽኢት ካብ ርብዒ ፍጻመ ተገሊፋ ኣላ። ክለባት እንግሊዝ ዘይብሉ ፍርቂ ፍጻመ እዩ ክቕጽል። ክልተ ካብ ጀርመን፣ ሓንቲ ካብ እስፓኛ፣ ሓንቲ ከኣ ካብ ፈረንሳ ዝሳተፍዎ ውድድር ፍርቂ ፍጻመ ቻምፒየንስ ሊግ ኤውሮጳ ክቕጽል እዩ። ኣብ ተወሳኺ ዜናታት ብሰሉስ ምሸት PSG ኣብ ልዕሊ ባርሳ 4 ብ1 ኣብ ዝተዓወተትሉ ግጥም ክልተ ጎላት ዘቑጸረ ፈረንሳዊ ኣጥቃዒ PSG ኪልያን ምባፐ ድሕሪ እዚ ናይ ባርሳ ፍጻመ ካብ PSG ናይ ምውጻእ መደቡ ከም ዘይተረፈ ንጋዜጠኛታት ሓቢሩ። ድሕሪ ጸወታ ምስ ኣሰልጣኒ ሉዊስ ኤንሪኬ ክተሓቋቆፍ ዝተራእየ ምባፐ ድሕሪ ጸወታ ብጋዜጠኛታት ብዛዕባ ናይ ምውጻእ ድላዩ ቀይር ዶ ዝብል ሕቶ ምስ ቀረበሉ ነዚ ዝስዕብ እዩ መልሲ ሂቡ። ምባፔ ኣብ መግለጺኡ ናይ ምውጻእ መደበይ ኣይገደፍክዎን፣ እንተኾነ ምስ PSG ቻምፒየንስ ሊግ ክዕወት ይደሊ እየ። ብልጽቲ ምሸት እያ። ብሉጻት ተጻወትቲ ኣንጻር ብልጽቲ ጋንታ ኢና ተጻዊትና። ንሽዱሽተ መዓልታት ከመይ ከም ንዕወት ክንሰርሕ ቀኒና። ናብ ዌምብሊ ክንበጽሕ ሓንቲ መገዲ ተሪፋትና ኣላ። ደስ ዘብል ዓወት እዩ። ነዛ ጋንታ ንኹሎም ኣባላት እዛ ክለብና እንቋዕ ሓጎሰኩም ይብል ኢሉ እዩ ሓጎሱ ገሊጹ። ወዲ 28 ዓመት ኣከፋፋሊ ፉልሃም ኣንድረስ ፔሬራ ወዲ ሃገሩ ናይ ክንፊ ኣጥቃዒ ሪያል ማድሪድ ሮድሪጎ ካብ ናይ ክንፊ ኣጥቃዒ ክለብ ኣርሰናል ቡካዮ ሳካ ከም ዝበልጽ ተዛሪቡ። ኣብ ኣካዳሚ ማንቸስተር ዩናይትድ ድሕሪ ምስልጣኑ በታ ዓባይ ክለብ ኣቢሉ ብልቓሕ ምስ ብዙሓት ክለባት ድሕሪ ምጽዋት ኣብ 2022 ካብታ ክለብ ተፋንዩ ምስ ፉልሃም ኣብ ምጽዋት ዝርከብ ፔሬራ ምስ ሪዮ ፈርዲናንድ ኣብ ዝገበሮ ሓጺር ቃለ መጠይቕ እዩ ነዚ ርእይቶ እዚ ዝሃበ። ፔሬራ ንሪዮ ፈርዲናንድ ርእይቶና ክፈላለ ይኽእል እዩ። ሳካ ደስ ዝብለኒ ኣገራሚ ተጻዋታይ እዩ። ንዓይ ግን ሮድሪጎ እዩ ዝበለጸ። ኣብ ብዙሕ ቦታታት ክጻወት ይኽእል እዩ። ኣብ ዓባይ ክለብ እዩ ድማ ዘሎ ክብል እዩ ርእይቶ ሂቡ። ዝኸበርኩም ተኸታተልትና ናይ ሎሚ ዜናና ነዚ ይመስል። ኣብ ዝቕጽል መደብና የራኽበና። ሰሰናዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።